ኣብ መንግስቲ ፌደራል ኢትዮጵያ ብደረጃ ሚኒስተር ኣብ ሚኒስትሪ ሰላም ላዕለዋይ በዓል ስልጣን ዝነበረ ታየ ደንደኣ ምስ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ድሕሪ ዘይምስምምዑ ካብ ስልጣን ወሪዱ ብዝተፈላለየ ክስታት ኣብ ትሕቲ ቀይዲ ድሕሪ ምጽናሕ ብዋሕስ ክወጽእ ተወሲኑ ምህላዉ በዓልቲ ቤቱ ገሊጻ። ታየ ደንደኣ ኣቐዲሙ ኣብ ታሕተዎት ኣብያተ ቤት ፍርዲ ብዋሕስ ንኽወጽእ ኣቕሪብዎ ዝነበረ ሕቶ ተነጺጉ ዝነበረ ኮይኑ፣ ሕቶኡ ናብ ላዕለዋይ ቤት ፍርዲ ድሕሪ ምውሳዱ፣ ላዕለዋይ ቤት ፍርዲ ብዋሕስ ክወጽእ ፈቒዱሉ ኣሎ። በዓልቲ ቤቱ ንማዕከን ዜና ቢቢሲ ኣብ ዝሃበቶ ሓበሬታ፣ በዓልቲ ቤታ ብ20,000 ብር ዋሕስ ክፍታሕ ተወሲኑ ምህላዉ እያ ገሊጻ። ኣብ ዝሓለፈ ዓመት ካብ ስልጣኑ ምስ ተኣልየ ዝተኣስረ ታየ ደንደኣ፣ ጎነጽ ብምልዕዓል፣ ምስ ጸረ ሰላም ዝኾኑ ሓይልታት ብምውጋን፣ ከምኡ ድማ ብምድጋፍ፣ ሕጊ ኣጽዋር ብምጥሓስን ብዝብል ክስታት ኣብ ትሕቲ ቀይዲ ኣትዩ ክሳብ ሕጂ ጉዳዩ ክረአ እዩ ጸኒሑ። ብተደጋጋሚ ብዋሕስ ክወጽእ ኣቕሪብዎ ዝጸንሐ ሕቶታት ድማ ተነጺጉ ድሕሪ ምጽናሕ፣ ላዕለዋይ ቤት ፍርዲ ብዋሕስ ክወጽእ ወሲኑሉ እዩ ዘሎ። ብጀካ እዚ እውን ላዕለዋይ ቤት ፍርዲ ካብቶም ተኸሲሱሎም ዝጸንሐ ሰለስተ ክስታት ካብቶም ክልተ ናጻ ገይርዎ እዩ። ናብታ ኣብዚ እዋን ኣብ ከቢድ ኲናት ሕድሕድ ተሸይማ ዘላ ሱዳን፣ ኤርትራውያን ምስዳድ ከም ዘየቋረጹ ዘለዉ ላዕለዋይ ኮሚሽን ስደተኛታት ውድብ ሕቡራት ሃገራት ኣብ ዘውጽኦ ሓድሽ ጸብጻብ ገሊጹ። ብመሰረት እቲ ትካል ኣውጺእዎ ዘሎ ጸብጻብ፣ ኣብዚ እዋን ኣብ ግጭት ኣብ እትርከብ ሱዳን ልዕሊ 146,000 ኤርትራውያን ተዓቒቦም ኣለዉ እዩ ኢሉ። እቲ ላዕለዋይ ትካል ስደተኛታት ውድብ ሕቡራት ሃገራት ኣብ ጸብጻቡ፣ ካብ ሚያዝያ 2023 ኣትሒዛ ኣብ ኲናት ሓድሕድ ተሸይማ ዘላ ሱዳን፣ ኣብዚ እዋን እዚ ልዕሊ 146,000 ኤርትራውያን ስደተኛታት ኣዕቒባ ኣላ ድሕሪ ምባል፣ ዋላ እውን ዋሕዚ ኤርትራውያን ስደተኛታት ናብታ ሃገር ከምቲ ቅድሚ ኲናት ዝነበሮ ኣይምበር፣ ምስዳድ ኤርትራውያን ናብታ ሃገር ከም ዘየቋረጸ እዩ ገሊጹ። ወርሒ መስከረም ኣውጺእዎ ኣብ ዝነበረ ጸብጻብ፣ ላዕለዋይ ኮሚሽን ስደተኛታት ውድብ ሕቡራት ሃገራት ኣብ ሱዳን ብጠቕላላ ካብ ዝተፈላለዩ ሃገራት ዝመጹ 874,493 ስደተኛታት ኣለዉ ኢሉ ዝነበረ ኮይኑ፣ ካብዚኦም እቶም 16.8 ሚእታዊት ኤርትራውያን ምዃኖም እዩ ዝገልጽ። ልዕሊ 88 ካብቶም ኣብ ሱዳን ዝርከቡ ኤርትራውያን ስደተኛታት ኣብ መዓስከራት ዝርከቡ ክኾኑ እንከለዉ፣ ዝተረፉ ድማ ኣብ ገለ ከተማታት እዮም ዘለዉ። ዝበዝሑ ኤርትራውያን ስደተኛታት ተዓቒቦምሉ ዝርከብ መዓስከር እቲ ኣብ ከባቢ ከሰላ ዘሎ፣ ከምኡ ድማ ካብቲ ዝካየድ ዘሎ ኲናት ርሒቑ ዘሎ መዓስከር ሸገራብ ኮይኑ፣ ኣብቲ መዓስከር ዝርከቡ ኤርትራውያን ስደተኛታት ድማ ብዝሖም ክሳብ 54,000 ከም ዝበጽሕ ትካል ስደተኛታት ውድብ ሕቡራት ሃገራት ይሕብር። ኣብ ምብራቕ ሱዳን ዞባ ከሰላ ዝርከባ መዓስከራት ብድምር ልዕሊ 116,000 ኤርትራውያን ስደተኛታት ኣዕቒበን ከም ዘለዋ ጸብጻብ ውድብ ሕቡራት ሃገራት ይገልጽ። ዋሕዚ ኤርትራውያን ስደተኛታት ናብ ሱዳን ብሰንኪ እቲ ዝካየድ ዘሎ ኲናት ኣመና ከም ዝወሓደ ኣብ ዝተፈላለየ እዋን ክግለጽ ዝጸንሐ ኮይኑ፣ እቲ ትካል ኣብ ጸብጻቡ እቲ ዋሕዚ ዋላ እውን ብዓብይ መልክዕ እንተጎደለ ጠጠው ከም ዘይበለ ግን ይገልጽ። መሰረት ጸብጻብ እቲ ትካል ከኣ ኣብ 2018 ብዝሒ ናብ ሱዳን ዝኣትዉ ሓተትቲ ዑቕባን ስደተኛታትን ልዕሊ 49,000 ዝነበረ፣ ኣብ 2024 ግን ናብ 6,800 ወሪዱ ምህላዉ ይሕብር። ኣብ ትግራይ ኣብዚ እዋን መጠን ዝርግሐ ኤችኣይቪ ብደረጃ ለበዳ ይረአ ከም ዘሎ ቤት ጽሕፈት ጥዕና እታ ክልል ኣፍሊጡ። ብመሰረት ጸብጻብ ቤት ጽሕፈት ጥዕና እታ ክልል፣ እቲ ቅድሚ ኲናት 1.4 ሚእታዊት ዝነበረ ዝርግሐ ኤችኣይቪ ሕጂ ዕጽፊ ኮይኑ ከም ዘሎን፣ ካብ 15 ክሳብ 35 ዓመት ኣብ ዝዕድሚኦም መንእሰያት ድማ ብሰፊሑ ይረአ ከም ዘሎን ገሊጹ። ዳይሬክተር ፕሮግራማት ምክልኻልን ምቁጽጻርን ኤችኣይቪ እቲ ቤት ጽሕፈት ፍስሃ ብርሃነ ኣብ ዝሃቦ ቃል፣ ዝርግሐ እቲ ቫይረስ ልዕሊ 1 ሚእታዊት እንተኾይኑ ለበዳ እዩ ዝበሃል ኢሉ። ንዝሓለፉ 20 ዓመታት ብዙሓት ደቂ ተባዕትዮን ደቂ ኣንስትዮን ኣብ ዙርያ እቲ ቫይረስ ዘለዎም ግንዛበ ኣዝዩ ዝተሓተ ኮይኑ ምጽንሑ ዝገልጽ እቲ ዳይሬክተር፣ እቲ ሓድሽ ረኽሲ ኣብቲ መንእሰይ ከም ዝበዝሕ የመልክት። እቲ ረኽሲ ዕድሚኦም ካብ 15 ክሳብ 35 ዓመት ኣብ ዘለዉ ይበዝሕ ኣሎ። ነዚ መሰረት ገይሩ ዝግበር ፈተሻ ከም ዘመላኽቶ፣ እቶም ሓደሽቲ ረኽሲ ዘለዎም መንእሰያት ምዃኖም እዩ ዘርኢ ኢሉ። መራሕቲ ኬንያን ኡጋንዳን ኣብ መንጎ ሶማልን ኢትዮጵያን ተፈጢሩ ዘሎ ወጥሪ ብዘተ ንምፍታሕ ተበግሶ ከም ዝወስዱ ፕሬዝደንት ሃገረ ኬንያ ዊልያም ሩቶ ገሊጹ። እቲ ፕሬዝደንት ብ30 ሕዳር ኣብ ዝሃቦ ጋዜጣዊ መግለጺ፣ ምስ ኡጋንዳዊ መዘንኡ ፕሬዝደንት ኡጋንዳ ዩዌሪ ሙሴቪኒ ብምዃን ንሶማልን ኢትዮጵያን ንምቅርራብ ከም ዝሰርሑ ኣፍሊጡ ኣሎ። ኢትዮጵያ ንዋንነት ኣፍደገ ባሕሪ ብዝምልከት ምስ ርእሰ ምምሕዳር ሶማሊላንድ ድሕሪ ዝኸተመቶ ናይ መረዳድኢ ሰነድ ምስ ሶማል ኣብ ምስሕሓብ እያ ጸኒሓ። ልኡላውነቱ ብኢትዮጵያ ይገሃስ ከም ዘሎ ዝኸስስ ዝኸስስ መንግስቲ ሶማል ኣብ ትሕቲ መሰጋገሪ ተልእኾ ሕብረት ኣፍሪቃ ዝተዋፈሩ ኣሽሓት ናይ ኢትዮጵያ ወተሃደራት ካብ ዝመጽእ ሓድሽ ዓመት ብኻልእ ናይ ሕብረት ኣፍሪቃ ናይ ዓቃብ ሰላም ተልእኾ ኣብ ዝትክእሉ እዋን ሰራዊት ኢትዮጵያ ኣብኡ ክዋፈሩ ከም ዘይደሊ ዕላዊ ገይሩ ነይሩ እዩ። ይኹን እምበር ኣብቲ ዝመጽእ ዓመት ዝዋፈር ሓድሽ ናይ ሕብረት ኣፍሪቃ ዓቃብ ሰላም ሰራዊት ግብጺ ኣብኡ ክካተቱ ዕላዊ ገይሮም ዘለዉ ብምዃኖም ኢትዮጵያ ሕጉስቲ ከም ዘይኮነት ክግለጽ ዝጸንሐ ኮይኑ ድሮ እውን ተቃውሞኣ ኣስሚዓ እያ። ምስሓብ እዘን ክልተ ጎረባብቲ ሃገራት ነቲ ኣብ ዝተፈላለየ ሸነኻቱ ኣብ ኲናትን ኣብ ዲፕሎማስያዊ ግጭትን ዝርከብ ቀርኒ ኣፍሪቃ ናብ ዝበኣሰ ወጥርን ምትፍናንን ከየሰጋግሮ እዩ ክስጋእ ጸኒሑ። ነዚ ንምፍታሕ እዮም ከኣ ፕሬዚደንታት ኬንያን ኡጋንዳን ከም መንጎኛ ኣብ መንጎ ሶማልን ኢትዮጵያን ዘሎ ወጥሪ ንምትህዳእ ተበግሶ ክወስዱ ወሲኖም ዘለዉ። ኣቐዲሙ ንሶማልን ኢትዮጵያን ንምቅርራብ ብቱርኪ ዝተወስደ ተበግሶ ዝነበረ ኮይኑ፣ ይኹን እምበር ክልተ ግዜ ሚኒስተራት ወጻኢ ክልቲአን ሃገራት ተራኺቦም ኣብ ስምምዕ ክበጽሑ ብዘይምኽኣሎም እቲ ናይ ቱርኪ ተበግሶ ከይተዓወተ እዩ ተሪፉ። ፕሬዚደንት ሃገረ ሶማል ሓሰን ሼክ ማሕሙድ ምስ ኢትዮጵያ ዘሎ ዲፕሎማስያዊ ዝምድና ናብ ንቡር ንኽምለስ ብተደጋጋሚ ዘቕርቦ ዘሎ ቅድመ ኩነት ቀዳማይ ሚኒስተር ኢትዮጵያ ኣብይ ኣሕመድ ምስ ሶማሊላንድ ዝፈረሞ ናይ ምርድዳእ ሰነድ ክስርዝ ዝብል ኮይኑ፣ ኢትዮጵያ ግን ነቲ መደብ ክትስርዞ ጥራይ ዘይኮነ ናብ ሙሉእ ስምምዕ ከተሰጋግሮ ድልየት ከም ዘለዋ ይግለጽ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ነቲ ኣብ ሃገሩ ኣብ ዝተፈላለየ ከባቢታት ዝካየድ ዘሎ ኲናት ኣመልኪቱ ኣብ ዝሃቦ መግለጺ፣ ኲናት ዋላ እውን 1000 ዓመታት እንተወሰደ ዝስዕረና የለን ክብል ተዛሪቡ። እቲ ቀዳማይ ሚኒስተር ነዚ መግለጺ ዝሃበ ኣብ ሓምሻይ ዓመት ጽምብል ምምስራት ሰልፊ ብልጽግና ኮይኑ፣ ነቲ ኣብ ክልላት ኣምሓራን ኦሮምያን ዝካየድ ዘሎ ውግኣት ኣመልኪቱ ድማ መግለጺ ክህብ እዩ ተሰሚዑ። ነቶም ኣንጻር ሰራዊት ፈደራል ኣብቲ ክልላት ዝዋግኡ ዘለዉ ዕጡቓት ሰላም ንኽሰፍን ናብ ማኣዲ ዘተ ክመጹ ጻውዒት ከቕርብ እንከሎ፣ ኣብቲ ዝካየድ ዘሎ ውግኣት ግን ዝስዕሮም ከም ዘየለ እዩ ተዛሪቡ። ንሱ ኣብ መግለጺኡ፣ እዚ ዘሎ ኲናት ዋላ እውን 1000 ዓመት እንተወሰደ ኣይስዕሩናን እዮም ብምባል፣ ነቲ ዘሎ ውግእ ንነዊሕ እዋን ወይ ዓመታት ምምጣጥ ውጽኢት ዘምጽእ ከም ዘይኮነን ንሰራዊት ፈደራል ድማ ዘስዕሮ ከም ዘየለን ዘስምዕ መግለጺ ሂቡ። ብዛዕባ ዝሓለፉ 5 ዓመታት ኣመልኪቱ ድማ እቲ ቀዳማይ ሚኒስተር እቲ ሃገር ዝተፈላለዩ ብድሆታት ከም ዝገጠምዋ ክኣምን እንከሎ፣ እቲ ብድሆታት ድማ ናይ ውሽጢ ሃገር ውግኣት ከምኡ ድማ ካብ ወጻኢ ዝመጽእ ስግኣታት ምዃኑ እውን ገሊጹ። ነዚ ዘሎ ጉዳያት ንምፍታሕ ድማ ኣብ ክንዲ ግዜኡ ዝሓለፈ ኣገባባት ንጥቀም፣ ሓድሽ ዝማዕበለ ምስ ግዜ ዝኸይድ ኣገባባት ክንጥቀም ኣገዳሲ እዩ ብምባል እውን መንግስቲ ንዘሎ ግጭት ብሰላም ክፈትሖ ድሉው ምዃኑ ዝተዛረበ። ከም ዝፍለጥ ኣብዚ እዋን ኣብ ክልላት ኣምሓራን ኦሮምያን ሰራዊት ፈደራል ምስ ዝተፈላለዩ ዕጡቓት ኣብ ሰፊሕ ግጭት ተጸሚዱ ዘሎ ኮይኑ፣ ኣብ ክልል ኣምሓራ ምስ ሓይልታት ፋኖ፣ ኣብ ክልል ኦሮምያ ድማ ምስቶም ሰራዊት ናጽነት ኦሮሞ ኢሎም ንሽሞም ዝጽውዑ ሓይልታት፣ መንግስቲ ድማ ሸነ ኢሉ ዝጽውዖም ኣብ ከቢድ ኲናት እዩ ተጸሚዱ ዘሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።